ሕጂ እቲ ፓርቲ ምስ ተወድአ ማለት እዩ፣ ምስ በልዑ ምስ ሰተዩ ገለ መለ እቶም ቆልዑት ማለት ብሬክ፣ እዚ ናይ ክሪስማስ ዕረፍቲ ምስ ተወድአ፣ ደቅና ናብ ትምህርቲ ክምለሱ እዮም ማለት እዩ። ሕጂ ምስ ተመለሱ እንታይ ክብልዎም እዮም? ክሪስማስ ከመይ የሕሊፍኩሞ ክበሃል እዮም። በብሓደ ክሕተቱ እዮም ማለት እዩ። ሕጂ ደቅና ስኒ ኩሎም ከምዚ ጌርና፣ ከምዚ ጌርና፣ ከምዚ ጌርና ገለ ኢሎም ክዛረቡ እዮም። ደቅና ኸ እንታይ ኢሎም ይዛረቡ? እንድሕር ዝዛረቡ ስኢኖም ከኒ እንታይ ክስምዖም እዩ? ሃይ፣ ሰላም፣ ሰላም። ኣነ ሳሙኤል ኣብርሃም። ሰላም፣ ሰላም። ኣነ ሪና ኣብርሃም ይበሃል። Two, ready, go. Jingle bell. ሰላም፣ ሰላም፣ ሰላም። ኣብ ርሑቕን ቀረባን ኮይንኩም ነዚ መደባተይ ትከታተሉ፣ ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ንኹላትኩም ነቶም ሸር ብምግባር፣ ሳብስክራይብ ብምግባር ትተሓባበሩኒ ከዓኒ ብጣዕሚ እየ ዘመስግነኩም ማለት እዩ። ንኹላትኩም ነቶም ሓደሽቲ ሳብስክራይበርስ ከዓኒ ናብዚ ናተይ ቻነል እንቋዕ ብደሓን መጻኹም ማለት እዩ። ብጣዕሚ ጠቓሚ ዝኾነ ቪድዮታት ኣለኒ። ንድሕሪ ተመሊስኩም ኩሉ ቸክ ግበርዎ ኢኹም ማለት እዩ። ሕጂ ንሎማዓንቲ እንታይ ድምፂኒ መሲልኩም? እዚ ኣብ ዝሓለፈ መዓልታት ማለት እዩ። ኣብ ኤሮጳ እኳ ዝሓለፈ ሰሙን ይመስለኒ ነይሩ። ናይ ክሪስማስ ፓርቲ ኢሎምሲ ንተምሃሮ ማለት እዩ፣ ወለድኹም ዓድሙ ኢሎም ንዖም ነጊሮሞም፣ ንዓና ከዓኒ ነጊሮምና ማለት እዩ። ሕጂ ቅድሚ ሕጂ ብዙሕ፣ ኣነ ሕጂ ከም ወላዲት ማለት እዩ፣ ብዙሕ ይዕደም ነይረ ማለት እዩ። ሕጂ ክጥዕመኒ ከሎ ይኸይደ፣ ሓደ ሓደ ግዜ ከዓኒ ኣይከይድን እየ ማለት እዩ። ዋላ ይጥዕመኒ ከሎ ሕጂ ቁሪ ኮይኑ ኢለስ ይተርፍ ገለ ነይረ ማለት እዩ። ሕጂ መዓስ እየ ከስተብህለሉ ጀሚረ ማለት እዩ። ብቐዳማይ ሓንቲ ሓፍትና፣ ይቕሬታ፣ ከምዚ ዝተቆራረፀ ቪድዮ ገለ እየ ርእየዮ ማለት እዩ። እንታይ ኢላ ትብል ነይራ ማለት እዩ። ተሰሚዕዋ ብጣዕሚ ትዛረብ ነይራ ማለት እዩ። ሕጂ እንታይ ኢላ፣ ኣብ ኤሮጳ ከምዚ ሙዚቃ ገለ መለ የርእዩ እዮም መስለኒ፣ ከምዚ ናይ ክሪስማስ ክዳን ገለ ገይሮም እቶም ቆልዑት፣ ከምኡ ሕጂ ወለዲ ተዓዲሞም ነይሮም ማለት እዩ። ሕጂ ንሳ ወላዲ ስለ ዝኾነት ተዓዲማ ከይዳ ማለት እዩ። ሕጂ ተዓዲማ ምስ ከደሲ፣ ኩሎም ወለዲ መፂኦም ምስ ደቆም ክሰኣሉ፣ ሰለብሬት ክገብሩ፣ በቃ እቲ በዓል ከብዕሉ ገለ ከለዉ ስኒ ደቂ ሓበሻሲ ዝበዝሑስ ንበይኖም ነይሮም። ብጣዕሚ ከዓ ተሰሚዕዎም በቃ፣ በቲ ኣብ መእተዊ ዓይኒ ዓይኒ እዮም ዝጥምቱ ደቆም ክመፅዎም ገለ ትብል ነይራ ማለት እዩ። ሽዑ በቃ ኣነ ምሻሎ ከስተብህለሉ ጀሚረ ማለት እዩ። ሕጂ ብቐዳማይ ተዓዲመ ነይረ ማለት እዩ። ኣብዚ ናይ ኣነ ኣሜሪካ ስለ ዝነብር ማለት እዩ። ብረቡዕ ነይሩ ማለት እዩ። ብረቡዕ ነይሩ ክሪስማስ ፓርቲ ኢሎም ዓዲሞምና ማለት እዩ። ሕጂ ከይደ ማለት እዩ። ከይድና ሕጂ ንኹላትና መጀመርያ፣ ሕጂ ካብ ሰዓት 1:30 እስካብ ሰዓት 2:30 በዚ ናይዚ ዓዲ ኣቋፃፅራ ነይሩ ማለት እዩ። እቲ ፓርቲ ማለት እዩ። ሕጂ ምስ ከድና ንኹላትና ሽምናን ሽም ናይቲ ተምሃራይ ደቅና ወድና ድዩ ዋላ ጓልና ድዩ ደሎን ፅሒፎም፣ ቪዚተር ድብል በፃሓይ ድብል እዚ ክስታይ ወረቐት ዝተፃሓፈ ማለት እዩ። ኣብዚኣ ፕላስተር ጌርና ክንጠቃዕ ሂቦምና ማለት እዩ። ሽዑ ተኣኪብና፣ ብዙሓት ወለዲ ኣኪቦምና መጀመርያ ማለት እዩ። ሽዑ እታ ሰዓትና ምስ ኣኸለት እቲ ማዕፆ ከፊቶም የእትዮምና ማለት እዩ። ነናብ ክላስ ናይ ደቅና ክንከይድ ማለት እዩ። ሕጂ ኣነስ እቲኣ ጓል ተሓፍትና ማለት እዩ ዝተዛረበታ ተሪኣትንስ፣ እስከ ወደይሲ ኣነስ እንድሕር ደይመፀኹሲ እንታይ ይስምዖ ኸውን ገለ ኢለ፣ ኩለን እቲአን ወለዲ እንዳኣተዋ ከለዋ ኣነ ተሓቢኤ ማለት እዩ። ተሓቢኤ ይሪኦ ንወደይ ማለት እዩ። እንታይ ይስምዖም፣ ዋላ እቲኦም ወለዶም ዝመፁን ዘይመፁን ቆልዑሲ እንታይ ይስምዖም ኢለሲ ክርኢ ኢለስ ትርፍ ኢለ ማለት እዩ። ሕጂ ይፅሕፉ እዮም ነይሮም፣ መብዛሕትኦም ይፅሕፉ እዮም ነይሮም። ሽዑ እቲኦም ወለዶም ምስ መፁ በቃ ነጢሮም ዳዲ ማሚ ገለ እንዳበሉ ብጣዕሚ ይሕጎሱ። በቃ ናፍትብሉ ናፍትብሉ ገለ መለ። እቲኦም ወለዶም ደይመፅዎም እስከስ ኮፍ ኢሎም፣ ወደይ ከዓ ኮፍ ኢሉስ እቲኣ ጥራዙ ሒዙስ ናብታ ማዕፆ ጥምት፣ በቃ ይመፁ ድዮም ኣይመፁን ገለ ኢሉ ማለት እዩ። ሽዑ ርእየ በቃ ደሓር ሽዑስ ተዘይመፅእ ነይረስ ከምዚኣ ኢሉ ኮፍ ኢሉ ምስ ወዓለ ማለት እኮ እዩ። ነቶም ወለዶም ድመፅዎም ቆልዑት እንዳረኣዩ ማለት እዩ። እሶም ሕጎስ በቃ ናፍትን ናፍትን ገለ ይብሉ፣ ማሚ መፅያ ዳዲ መፅዩ ገለ መለ ገለ እንዳበሉ ማለት እዩ። ይሰኣሉ ምስኦም ገለ መለ ማለት እዩ። ሽዑ ወደይ ሳሙኤል እዩ ሽሙ። እትው ኢለ ሽዑ ሳሚ ኢለዮ፣ ማሚ ገለ ኢሉ ነጢሩ ነቲ ኮፍ ኢልዎ ዝነበረ ሴድያ ድፍእ ኣቢሉ ነጢሩ መፂኡ ሓቒፉኒ። በቃ ብጣዕሚ ተሓጒሱ ማለት እዩ። ሽዑ በቃ ምስቶም ደቂ ክላሱ ሽዑ ክዛረብ ገለገለ ጀሚሩ። በቃ ሽዑ ሓደ ክልተ ነይሮም ወለዶም ዘይመፁ ማለት እዩ። ሓደ ከማን ኤርትራዊ ወዲ ክላሱ ኣለዎ ማለት እዩ ነቲ ወደይ። ሽዑ ከይደ ሰላም ኢለዮ፣ ከመይ ደሓን ዶ ገለመለ ገለ ኢለ፣ ደሓን እየ ፅቡቅ፣ ከመይ ኣሎ ትምህርቲ ገለ ኢለ፣ ፅቡቅ ገለመለ ኢለ። ንዓ በል ክስእለካ እየ ምስ ወደይ ገለመለ ኢልና ስኢለዮም። ካልኦት ከማን ሓደ ክልተ ነይሮም ደቂ ካልእ ዓሌት ማለት እዩ። ስኢለዮም ገለመለ ገለ ማለት እዩ። ደስ ክብሎም ኢለ ማለት እዩ። ክርስዕዎ እቲ ስድሮኦም ዘይመፁ ከም ዝተሰሚዕዎም ነይሩሲ ንክርስዕዎ ኢለ ስኢለዮም ገለመለ ማለት እዩ። ሽዑ እቲ ግብጃ ተገይሩ ማለት እዩ። ማለት ስደዱ ድኾነ ማለት ካንዲ ድሰድድ ካንዲ፣ ጁስ፣ ችፕስ፣ ችፕስ ከም ዝዕሽጉ ናይ ቆልዑት ገለመለ፣ ዝደለኹሞ ሲ ነቲ ፓርቲ ዝኾን ስደዱ ብደቅኹም ጌርኩም ኢሎምና ነይሮም። ነቲ ፓርቲ ዝኾን ሰዲድና ነርና ማለት እዩ። ሕጂ ኩሉ ጥርነፍ ኣቢሎም ቀሪቦም ማለት እዩ። ሰለብሬት ጌርና ማለት እዩ። ገሊኦም ከዓ ፒዛ ዝበሉ ወለዲ ነይሮም ከዓ ፒዛ ሽዑ ፍሬሽ ፒዛ ኣምፂኦምሎም ገለመለ ማለት እዩ። ሕጂ ሽዑ ከምኡ ገይሮም ተሓጒሶም ገለመለ ገለ። ሽዑ እቲ ግብጃ ምስ ተወደአ እቲኣ መምህሮም እንታይ ኢላትና፣ ኩላትኩም ሲ ኣብ ዳይቨርስ ኢና ነርና ማለት ሲ፣ ዝተፈላለየ ዓሌት ኢና ነርና ኣብኡ ማለት እዩ። ሕጅስ ክሪስማስ ሲ ከመይ ከም ተብዕልዎስ፣ ሓደ ኣርባዕተ ሓሙሽተ ትኾኑ ወለዲ ሲ ሸር ተትገብሩናስ ፅቡቕ ነይሩ ገለ ኢሎም ማለት እዩ። ሕጂ ወወፂኦም ይዛረቡ ነይሮም ማለት እዩ። ሕጂ መብዛሕትኦም ሕጂ እንታይ ይብሉ ነይሮም? ዳርጋ ብምሉኦም ከማን ማለት እዩ። ብምሉኦም ማቺንግ ብጃማስ ንገብር፣ ስእሊ ንሰኣል፣ ተሳኢልና የዕቢና ኣብ ሳሎንና ንገብሮ። እንታይ ዓይነት ስእሊ ከዓ ትሰኣሉ ገለ ኢሎሞም ሽዑ ማለት እዩ። ካብኡ ናይ ክሪስማስ ላይት፣ ክሪስማስ ላይት ምሻሎ እዚ ውልዕ ጥፍእ ዝብል ማለት እዩ። ከምኡ ብገዛና ከምኡ ተጠምጢምና ንሰኣል፣ እንደገና ከዓኒ እግርና ተሓላሊፍና ንሰኣል። ኣዋልድ ደበላ ብቕድሚት ኮፍ ኢለን ኣወዳት ብድሕሪ ሳሎን ጠጠው ኢሎም፣ ከምኡ ተሳኢልና ነዕብዮ ኣብ ገዛና ኢሎም ማለት እዩ። መብዛሕትኦም ማለት እዩ። ሕጂ ባህላዊ ኣሰኣእላ ኣለዎም ማለት እዩ። ሕጂ እንደገና ከዓኒ ኢሎም ጌም ንፃወት ምስ ደቅና፣ ምስ ደቅና ከዓኒ ጌም ንፃወት ኢሎም። ሕጂ እንታይ ክብል ደልየ ማለት እዩ። እዚ ክሪስማስ ብሬክ፣ እዚ ናይ ክሪስማስ ዕረፍቲ ምስ ተወድአ፣ ደቅና ናብ ትምህርቲ ክምለሱ እዮም ማለት እዩ። ሕጂ ምስ ተመለሱ እንታይ ክብልዎም እዮም? ክሪስማስ ከመይ የሕሊፍኩሞ ክበሃል እዮም። በብሓደ ክሕተቱ እዮም ማለት እዩ። ሕጂ ደቅና ስኒ ኩሎም ከምዚ ጌርና፣ ከምዚ ጌርና፣ ከምዚ ጌርና ገለ ኢሎም ክዛረቡ እዮም። ደቅና ኸ እንታይ ኢሎም ይዛረቡ? እንድሕር ዝዛረቡ ስኢኖም ከኒ እንታይ ክስምዖም እዩ? ሕጂ ኣነ ነዚኣ እየ ክስታይ ክገብር ደልየ ማለት እዩ። ደቅና ኮንፊደንስ ንክገብሩ፣ ኣብ ቅድሚ ደቂ ክላሶም፣ ኣብ ቅድሚ መሳትኦም ብጣዕሚ። ብጣዕሚ ደስ ኢልዎም ተሓጒሶም፣ በቃ ከምዚ የሕሊፍና፣ ከምዚ የሕሊፍና ምስ ስድራ ቤት ገለ ኢሎም ኮንፊደንስ ንክገብሩ፣ ሕጂ ኣነ ንፋሚሊ ቻለንጅ ክገብረኩም እየ ማለት እዩ። ምስ ደቅናሲ ግዜ ክነሕልፍ ኣለና ኣብዚ ዕረፍቲ ማለት እዩ። በቃ ዋላ ፍርቂ ሰዓት እኽልቲ እያ። ፍርቂ ሰዓት ዝኾነ ዓይነት ፀወታ ጌም ንፃወት ማለት እዩ። ብጃማ ንግዝኣሎም። ዋላ ሓደ ሕሱር እዩ ብጣዕሚ። ሰኣን ሓሳብና ተዘይኮይኑ፣ ሰኣን ምሕሳብና ተዘይኮይኑ ሲ ካብኡ ዝበዝሕ ገንዘብ ከማንስ ነጥፈአሎም ኢና ማለት እዩ። ብዙሕ ኢና ነጥፈአሎም። ግን ኣብ ምንታይ ነጥፈአሎም? እንታይ እዩ ዘሕጉሶም? ገለ ማለት በቲ ናትና ባህሊ፣ በቲ ናይ ዓድና ስለ ንኸይድ ኢና እምበር፣ ብጃማ ሲ ማቺንግ ብጃማ ምግዛእ ሲ ብጣዕሚ እዩ ቀሊል ንዓና ማለት እዩ። ሕጂ ማቺንግ ብጃማስ ንግዝኣሎም። ማች ማለት ሕደ ዓይነት ብጃማ ንኩላትና ፋሚሊ ማለት እዩ። እንደገና ከዓኒ ፀወታ ቅልል ቅልል ዝበለ ፀወታ፣ ዋላ ሓደ ገንዘብ ማሲ ብዙሕ ወፃኢታት ዘይብሉ መፃወቲታት ንገዝኣሎም፣ እቶም ክንገዝኣሎም ንኽእል ማለት እዩ። እቶም ክንገዝኣሎም ዘይንኽእል ከዓኒ ብጥርሑ ብውሕድ ወፃኢታት ብ1 ዶላር በበትና ዘለኹም ዓዲ ማለት እዩ፣ ክሳብ 5 ዶላር፣ ክሳብ 20 ዶላር ገለ መለታት ደጥፍእ ንዖም ከዓኒ ብጣዕሚ ደስ ዝብሎም። ምስ ስድራና ንደቅና ብጣዕሚ ንሕና ክስታይ ኢና። ደቅና ንሕና ከነሐጉሶም፣ ንሕና ከነቀባጥረሎም ገለ ከለና ብጣዕሚ ዓቢ ነገር እዩ ንዕኦም ማለት እዩ። ብጣዕሚ ኮንፊደንስ ዝስምዖም፣ ፍቁራት፣ በቃ ፍትዋት ኮይኑ እዩ ዝስምዖም ማለት እዩ። ሕጂ ምስኦም ግዜ ነሕልፍ። ሕጂ ዝተፈላለየ ፀወታ ከምፅእ እየ ማለት እዩ። ከርእየኩም እየ፣ በብመዓልቲ ክሰደልኩም እየ ማለት እዩ። ዳርጋ መዓልታዊ ክሰደልኩም እየ። ሕጂ ቻለንጅ ይገብረኩም ኣለኹ ምስ ደቅኹም ከምኡ ክትፃወቱ። ደቅኹም ምስ ተመለሱ ናብ ትምህርቲ ማለት እዩ። ብጃማ ተገዚእልና፣ ብጃማ ተገዚእልና፣ ጊፍት ተዋሂብና፣ ፕላስ ምስ ወለድና ተፃዊትና ኢሎም ስኒ በቃ ኮንፊደንስ ገይሮም ክዛረቡሎም ኣብ ትምህርቶም ምስ ተመለሱ ማለት እዩ። ሕጂ ዋላ ሕጂ እንዳ ሰብ እንድሕር ደኣ ተዓዲምና ኸይድና ማለት እዩ። ሕጂ ካብ ቴሌፎን ሂብና ኣብቲ ጥቓና ኮፍ ይብሉ፣ በቃ እዚ ቡን ምስታይ ንዓና እዩ ኢንጆይ ዝገብረና እምበር ንዕኦም ወላ ሓደ ኣይኮነን። ባህሎም እዩ ክፈልጥዎ ኣለዎም፣ ግን እሶም ከዓኒ ቆልዑት ኮይኖምስ ኢንጆይ ክገብሩ ኣለዎም በቲ ናቶም ማለት እዩ፣ በቲ ደረጃኦም ማለት እዩ። ሕጂ እንታይ ክንገብር ኣለና ማለት እዩ? ወይ እትዮም ንዕድሞም ዘለና ወይ ከዓኒ እትዮም ተዓዲምና ንኸይድ ዘለና፣ ሕብርን ፃዕዳ ወረቐትን ሒዝናሎም ንኸይድ። ሽዑ ስኢሎም ባዕሎም ሕብሪ እንዳለኸዩ ድዮም ነንሕድሕዶም እቶም ቆልዑት ክወዳደሩ፣ ናተይ ስእሊ ረአዮ፣ ናተይ ስእሊ ረአዮ ገለ እንዳበሉ፣ ወይ ከዓኒ ስእሊ ዝተሰኣለ ዝሽየጥ መፅሓፍ ኣሎ፣ ኣይ ሚን ጥራዝ ኣሎ፣ ኣብ 99 ስቶር ኣሎ፣ ብ1 ዶላር ገለ መለ ይሽየጥ። ከምኡ ሒዝና፣ ሕብሪ ሒዝና ንኸይድ ማለት እዩ ናብቲ ዝተዓደምናዮ። ወይ እቲኦም ንዕድም ዘለና ሰባት ከዓኒ ከምኡ ገዚእና ዝፅንሓዮም፣ እንድሕር ደኣኒ ቆልዑ ዘለዎም ሰባት ንዕድም ኣለና ማለት እዩ። ሕጂ ከምኡ ገይሮም ሕብሪ እንዳለኸዩ ገለ መለ ኢንጆይ ይገብሩ። ንሕና ከዓኒ ቡናና ዲና ዋላ ምግብና ዲና ኢንጆይ ንገብር ማለት እዩ። ሕጂ ካብ ስቕ ኢልና ወይ ቴሌፎን ሂብናዮም ክስታይ ዝኾኑ ገለ መለ፣ ዋላ እሱ ንባዕሉ እንዳ ሰብ ተዓዲምና ኸይድና ከምዚ ሕብሪ ለኺና ምስ ኩሎም ቆልዑት ዝበለፀ ስእሊ ናይ ክስቶ ነይራ ገለ መለ ኢሎም፣ ዋላ እዚ ንባዕሉ ንዕኦም ስኒ ዘይርሳዕ ክስታይ ክኾኖም ማለት እዩ። ሕጂ ቻለንጅ ክገብረኩም እየ ማለት እዩ፣ ነቶም ወለዲ ማለት እዩ። ወለዲ ቆልዑ ዘለኩም፣ ዋላ ቆልዑ ዘይብልኩም ተኾይንኩም ከዓ ናብ ቆልዑ ዘለዎም ምእንቲ ክባፃሕ ሸር ግበሩለይ ኢኹም። ሕጂ ካብ ፅባሕ ጀሚረ ክሰደልኩም እየ ማለት እዩ። ዕረፍትና ንደቅና ግዜ ንሃብ ማለት እዩ። ምስ ደቅና ንሕልፎ። ኣይንኸይድ ናብ ኣዕሩኽትና፣ ናብ ገለ፣ ናብ ቤተሰብና ገለ ዘይኮነስ፣ ክንእከብ ከለና ነቶም ቆልዑት ከዓኒ ንዕኦም ዝኸውን ነገር ከነዳልወሎም ኣለና። ንሕና በቲኣ ዝደለናያ ንሕጎስ ዘለና፣ እሶም ከዓኒ በቲ ደሎም፣ በቲ ደረጃኦም ከነዳልወሎም ኣለና ማለት እዩ። ሕጂ ንሎማዓንቲ ዘምፃእኽዋ እዚኣ እያ ነይራ። ፈቲኹማ ክትኮኑ ብጣዕሚ ተስፋ ይገብር። ቻለንጅ ንፋሚሊ እያ ማለት እዩ። ሕጂ ካብ ፅባሕ ጀሚረ ዝተፈላለየ ፀወታ ክሰደልኩም እየ። ብጃማ ግዝእሎም፣ ናይ ክሪስማስ ብጃማ ግዝእሎም፣ ጊፍቲ ሃቡም፣ ትንኣስ ትዕበይ ብዘየገድስ ማለት እዩ። ናይ ክሪስማስ ጊፍቲ ተዋሂብና መበሊ ማለት እዩ። ሕጂ እቲ ጊፍቲ ክትገዝእሎም ከለኹም፣ እንታይ ክግዛእልካ ትደሊ ይበልዎም እሞ፣ ብዙሕ ነገር ክብሉ፣ ከምዚ ምደለኹ፣ ከምዚ ምደለኹ፣ ከምዚ ምደለኹ ክብልኹም እዮም። ምሽ እታ ሓንቲ ትጠቕሞም፣ ንዕኦም ተሐጉሶም፣ ንዓኹም ከዓኒ ንዕኦም እንተገዚአሎም ሲ ፅቡቕቲ እያ ትብልዋ ትገዝእሎም ማለት እዩ። ሕጂ ካብ ንስኹም ሓሲብኩሞ ንዖም ደይትሐጉሶም ክትኮን ትኽእል እያ። ግን እንታይ ተገዚእልካ ትሕጎስ በልዎም እሞ ብዙሕ ነገር ክነግርኩም እዮም። ካብኣ ሓንቲ ትገዝኡሎም ማለት እዩ። ሕጂ ብጣዕሚ ደስ ክብሎም እዩ ሓሲቦም ማለት ደልዮሞ ስለ ዝፀንሑ ማለት እዩ። ዝሓሰብዎ ስለ ዘምፅኹምሎም ደስ ክብሎም እዩ ማለት እዩ። እንደገና ከዓኒ ግዜ ከዓኒ ምስኦም ንሕልፍ፣ ጌም ንፃወት፣ ዝተፈላለዩ ጌማት ከርእየኩም እዩ ማለት እዩ። ሕጂ ንሎማዓንቲ ሒዘያ ዝመፅኹ እዚኣ ትመስል ነይራ። ፈቲኹሞ ክትኮኑ ብጣዕሚ ተስፋ ይገብር። ተፈቲኹሞ ላይክ ግበርዎ፣ ሸር ግበርዎ ማለት እዩ። ቻው።